ማይክሮሶፍት ወርድ ነቲ ዝፀሓፍናዮ ዶክመንት ብዝተፈላለየ ካልእ ዓይነት ፎርማት ጌርና ክንዕቅቦ የኽእለና እዩ እዞም ፎርማት እዚኣቶም ብፍላይ ድማ ነቶም ቅድሚ ሕጂ ዝተሰርሑ ናይ ማይክሮሶፍት ወርድ ኣፕሊኬሽንስ ከም በዓል ወርድ 2003 ወርድ 2007 ወርድ 2010 ወርድ 2013 በዚኣቶም ተጠቂምና ነዚ ሓድሽ ብማይክሮሶፍት ወርድ 2016 ዝሰርሐናዮ ዶክመንት ንኽንከፍቶ የኽእሉና ማለት እዩ እቲ ኻልኣይ ድማኒ ነቶም ማይክሮሶፍት ወርድ ኣብ ኮምፒውተሮም ዘይብሎም ንሕና ግን ብማይክሮሶፍት ወርድ ዝሰርሕናዮ ዶክመንት መታን ከፊቶም ንኸንብብዎ ብዝተፈላለዩ ካልኦት ፎርማት ከም በዓል ቴክስት ዶክመንት ከምኡውን ፒዲኤፍ ፎርማት ገይሩ ኻሊ ሴቭ ክንገብሮ ከም ንኽእል ይገብረና ማለት እዩ ሕጂ ኣብዚ ንሪኣ ዘለና ሓንቲ ዶክመንት ፅሒፈ ኣለኹ ኣነ እዛ ዶክመንት እዚኣ ሓደ ዓርከይ ክህቦ እየ ማለት እዩ ክህቦ ከለኹ እዚ ዓርከይ ግን ኣብቲ ኮምፒውተር ተፃዒኑ ዘሎ ሶፍትዌር ናይ ቀደም እዩ ናይ 2003 እዩ ዝጥቀም ዘሎ ማለት እዩ እዛ ኣነ ዝጥቀመሉ ዘለኹ 2016 ወርድ እዩ ስለዚ ከም ዘለዎ እንድሕዳ ሂበዮ ምናልባት ዘይክኽፈተሉ እውን ይኽእል እዩ ማለት ናይ ኮምፓታቢሊቲ ፀገም ከስዕበሉ ይኽእል እዩ ስለዚ እታ ክገብር ይኽእል ኣነ እቲ ፎርማት ኣውሪደ ሴቭ ገይረ ነታ ፋይል ክሰደሉ ይኽእል ማለት እዩ ነዚ ክትገብር ሕጂ እዛ ዶክመንት እዚኣ ኣዳልየ ወዲኤ ኣለኹ ሕጂ ሴቭ ክገብራ ከለኹ ኣብዛ ፋይል ይኣቱ ማለት እዩ ብኻልእ ፎርማት ሴቭ ክገብራ ኣብ ፋይል ምስ ኣተኹ ኣብዚኣ ሴቭ ኣዝ ትብላላትኒ ሴቭ ኣዝ ኢለ ምስ ፀዋጥኩ ኣብዚኣ ብራውዝ ኢለ ኣብ ምንታይ ሴቭ ኣበይ ናይ ቦታ ሴቭ ክገብራ ከም ዝደለኹ ኣብዚ ክሕብራ እየ ማለት እዩ ሕጂ ብራውዝ ምስ በልኩዋ ሓደ ዳያሎግ ቦክስ ከተምፃለያ ኣብዚ ምሰምፃትለይ ንኣብነት ሕጂ ኣነ ኣብ ዶክመንት ሴቭ ክገብሮ እየ እንታይ ኢለ ሴቭ ክገብሮ እየ ድማኒ ለሰይ ምንባር ኢለ ሴቭ ክገብሮ እየ ምንባር ትብል ፋይል ኔም ሂበ ኣለኹ ሕጂ ኣብዚኣ ኢና ንኸይድ ኣብታ ትሕቲ ፋይል ኔም ትብል ዘላ ሴቭ ኣዝ ታይፕ ትብል ዘላ ወርድ ዶክመንት እያ ትብል ዘላ ኣባ ዳውን ኣሮ ኣለና ኣብዚ ዳውን ኣሮ ክሊክ ምስ ገበርና ንሎም መዓልቲ ክንመሃራ ደሊና ዘለና እዛ ወርድ 97 2003 ዶክመንት ትብል ዘላ እያ እምበር ከም ዝትሪእዎ ዘለኹም ማይክሮሶፍት ወርድ ብዝተፈላለየ ፎርማት ጌርካ ነቲ ዶክመንትካ ሴቭ ንኽትገብሮ የኽእለካ እዩ ማለት እዩ ንኣብነት ኣብዚ ሕጂ ከም ዌብሳይት ከም ዌብ ፔጅ ጌርካ ሴቭ ክትገብሮ ትኽእል ኢኻ ኣብዚ ኣብዚ ሪች ቴክስት ፎርማት ዝብለና ዘሎ ከዓኒ ከም ቴክስት ዶክመንት ጌርካ ከዓ ሴቭ ክትገብሮ ትኽእል ኢኻ ንኣብነት ማይክሮሶፍት ወርድ ዘይብሎም ሰባት ብኖትፓድ ብከምዚ ተጠቂሞም መታን ንኸንብብዎ ነቲ ዶክመንትካ ብከምዚ ዓይነት ሪች ቴክስት ፎርማት ጌርካ ሴቭ ጌርካ ክትቦም ትኽእል ኢኻ ማለት እዩ ካልእ ብፒዲኤፍ ፎርማት ጌርካ ከዓ ክትቦም ትኽእል ኢኻ ማለት እዩ ንሕና ግን ሕጂ እቲ እዚ ንፅሕፎ ዘለና ዶክመንት ብወርድ 2016 ስለዝኾነ እቲ ንህቦ ዘለና ሰብ ከዓኒ ወርድ 2016 የብሉን ናይ ቀደም ማይክሮሶፍት ወርድ እዩ ዝጥቀም ዘሎ ስለዚ መታን ብቐሊሉ ንክኸፍቶ ኢልካ እንታይ ትገብር ዳውንግሬድ ትገብሮ ማለት እቲ ዶክመንትካ ወርድ 97 2003 ዶክመንት ጌርካ ዓቅብ እየ ትብላ ማለት እዩ ሕጂ ነዚኣ ክሊክ ትገብርዋ ብድሕሪኡ ወዲና ኣለና ኣብ ዶክመንትስ ምንባር ትብል ፋይል ክንዕቅማ ኢና ማለት እዩ ሴቭ ኢልና ኣለና ሕጂ እዚኣ ሴቭ ኮይናትልና ኣላ ማለት እዩ እንድሕዳ ኸይድና ርኢና እያ ኣብዚ ዶክመንትስ ኣትየ ኣለኹ ሕጂ ፋይል ኤክስፕሎረር ኣትየ ኣብ ዶክመንትስ ምስ ኣተኹ ኣብዚኣ ምንባር ኢላ መፅያትንላ ማለት እዩ ሕጂ እዛ ምንባር ዲቴይልስ ቪው እንድሕዳ ጌርና ኣብዚ እዛ ምንባር ሕጂ ክሊክ ጌራ ኣለኹ ምሽ ኣብዚ ትሪእዋ ኣለኹም ምንባር ሕጂ ማይክሮሶፍት ወርድ 97 2003 ፎርማት እያ ተዓቂባ ዘላ ማለት እዩ ሴቭ ኮይና ዘላ ማለት እዩ ቅድሚ ሕጂ ዝሰርሕናይ ዶክመንት እንድሕዳ ሪኢኹሞ ግን ኣብ ከሎ ማይክሮሶፍት ወርድ ዶክመንት እዩ ዝብል ናይ 2016 እዩ ማለት እዩ ሕጂ ዋላ እቲ ኣይኮኑ እንድሕዳ ሪኢኹሞ ሪኦ እዝንሲ ዝተፈላለየ ኣይኮን ኣለዎ ሕጂ እዚ እንታይ ኮይኑ ኣሎ ማለት እዩ ብካልእ ፎርማት እዩ ተዓቂቡ ዘሎ ብማይክሮሶፍት ወርድ 97 2003 ፎርማት እዩ ተዓቂቡ ዘሎ ማለት እዩ ሕጂ እዚኣ ሓንቲ ኦፕሽን ኣላትና ማለት እዩ ብፍላይ እንድሕዳ ነቲ ትህቦ ደሊኹም ዘለኹም ፋዝ ዶክመንት እዚ ክትህብዎ ደሊኹም ዘለኹም ሰብ እንድሕዳ ከምዚ ናትኩም ማይክሮሶፍት ኦፊስ 2016 እንድሕዳ ዘይጥቀም ሃልዩ ኮይኑ ናይ ቀደም እንድሕዳ ዝጥቀም ሃልዩ ኮይኑ ብፍላይ ከም በዓል 2003 2007 ገለ እንድሕዳ ዝጥቀም ኣሎ ኮይኑ ከምዚ ጌርኩም ትሃብኩሞ ዝሓሸ እዩ ማለት እዩ ብቐሊሉ ንክኽፈተሉ ከዓ ይኽእል ማለት እዩ ተዘይኮይኑ ግን ብ2016 ዝሰራሕኩሞ ዶክመንት ዳርጋ መብዛሕትኡ 2007 2010 2013 ይኸፍቶ እዩ
ኣብዚ ሓለፈ ቪድዮና ማይክሮሶፍት ወርድ ብዝተፈላለዩ ፎርማት ገይሩ ሴቭ ክገብረልና ወይ ዶክመንትና ክዕቅበልና ከም ዝኽእል ተማሂርና ነርና ሕጂ ድማ ሓደ ካብኡ ማይክሮሶፍት ወርድ ዝሰራሕናዮ ዶክመንት ከመይ ጌርና ኢና ብፒዲኤፍ ፎርማት ጌርና ክንዕቅቦ ንኽእል ዝብል ክንመሃር ኢና ማለት እዩ ኣብዚ ሓንቲ ዶክመንት ኣላ እዛ ዶክመንት እዚኣ ከም ትሪእዋ ዘለኹም ፅሒፈ ወዲእያ ኣለኹ ሕጂ ማይክሮሶፍት ወርድ ዘይብሎም ሰባት ክህልው ስለ ዝኽእሉ ክንሰደሎም ከለና ብፒዲኤፍ ፎርማት ጌርና ክንሰደሎም ደሊና ኣለና ሕጂ ኮምፒውተሮም ፒዲኤፍ መንበቢ ሶፍትዌራት ክህልዎም ይኽእል እዩ ንኣብነት ኣነ ሕጂ ብዚ ኮምፒውተር እንታይ ኣለኒ ፎክሲት ሪደር ዝብል ፅዕነ ኣለኹ እዚ ፒዲኤፍ ከንብበለይ ይኽእል እዩ ማለት እዩ ተዘይኮይኑ ግን ካብ ዊንዶውስ 8 ንድሕሪት ትጥቀሙ ሰባት ዋላ እዚ ማይክሮሶፍት ኤጅ ናይ ባዕሉ ፒዲኤፍ ውን ከተንብብ ስለ ዝኽእለካ ዋላ ሓንቲ ዋላ ካልእ ፕሮግራም ተዘይፀዓንኩም ፀገም ዝበሃል የብሉን ማለት እዩ ሕጂ እዛ ሕጂ ንገብራ ንምንታይ ኣታጠማ ኣብ ኮምፒውተር ማይክሮሶፍት ወርድ ዘይብሎም ሰባት ንሕና በዚ ወርድ ሰራሕናዮ ዶክመንት ሊእኽና ኣሎም ከፊቶም ከንብብዎ ክፅገሙ እዮም ማለት እዩ ስለዚ እንታይ ኢና ክንገብር ንኽእል ሓደ ከም ኣማራፂ ዘለና ብፒዲኤፍ ፎርማት ጌርና ክንሰደሎም ኢና ማለት እዩ ሕጂ እዚኣ ምንባር ትብል ዶክመንት ኣንቶይ ሴቭ ዝገበርናያ እያ ሕጂ እንደገና እንታይ ክገብር ኢና ፋይል ክንኣቱ ኢና ፋይል ምስ ኣተና ሴቭ ኣዝ ዝብል ኦፕሽን ኣለና ማለት እዩ ኣብዚ ሴቭ ኣዝ ዝብል ምስ ኣተና ብድሕሪኡ ኣበይ ሴቭ ክንገብራ ከም ዝደለና ኣብዚ ብራውዝ ንብል ብራውዝ ምስ በልና ኣነ ሕጂ ኣብ ዶክመንትስ ሴቭ ክገብራ እየ ኣብ ዶክመንትስ ኣትየ ምንባር ትብል ዘላታ ፋይል ነመይ ድሓን በታ ዘላታ ኸይደ ተደልዮም ክትልውጡዋ ትኽእሉ ኢኹም ሕጂ ኣብዛ ሴቭ ኣዝ ታይፕ ትብል ዘላ ዳውን ኣሮ ኣብዚኣ ክሊክ ምስ ገበርኩም ኣብዛ ታሕቲ እንታይ ትብላላትኩም ፒዲኤፍ ትብላላ ማለት እዩ ፖርታብል ዶክመንት ፎርማት ማለት እዩ ፒዲኤፍ ተማሂርና ኢና ቅድሚ ሕጂ እንድሕዳ ዘይትፈልጡ ኮንኩም ተን ቪድዮታት ተመሊስኩም ረእይዎን ኣብዛ ፒዲኤፍ ትብል ዘላ ክሊክ ክገብር ማለት እዩ ሕጂ ከም ፒዲኤፍ ፎርማት ጌርና ኢና ሴቭ ክንገብሮ ማለት እዩ ኣብ ዶክመንትስ ፎልደር ምንባር ትብል ፋይል ኔም ፒዲኤፍ ፎርማት ጌርና ኣብዚ ሴቭ ክብላ እየ ማለት እዩ ሕጂ ሴቭ እያ ትገብሮ ዘላ ማለት እዩ ናብ ፒዲኤፍ ትቕይሮላ ማለት እዩ ምፅባይ ከድልየኒ ኦኬ ሕጂ ቀይራ ምፅኣትለይ ኣላ ትሪእዎ ዘለኹም ብፎክሲት ሪደር ጌራ በቲ ዲፎልት ናይ ፒዲኤፍ መንበብ ናተይ ብኡ ጌራ ድማኒ ናብ ፒዲኤፍ ቀይራ ኣምፅኣቶላ ማለት እዩ ሕጂ ብዚ ኤዲት ክትገብራ ይትኽእልንሃ ልክዓ ከም ስእሊ ዓይነት እዩ ዝኾን ማለት እዩ ከም መፅሓፍ ዓይነት ከምኡ ኮይኑሎ እቲ ዶክመንት ናተይ ማለት እዩ ስለዚ ነዛ ፋይል እዚኣ ነቲ ክሰደሉ ዘለኹ ሰብ ብኢሜይል ገይረ ደ ዋላ ብዝኾነ ገይረ ሼር ገይረ ክሰደሉ ከዓ ይኽእል ማለት እዩ ሕጂ እዛ ዶክመንት እዚኣ ኣብ ፋይል ኤክስፕሎረር ንሕዳ ከይደ ሕጂ ኣብ ዶክመንትስ ፎልደር ኣዊና ሴቭ ጌርና ነርና ሕጂ ዶክመንትስ ፎልደር ክኸፍቶ እየ ዶክመንትስ ፎልደር ምስ ከፈትክዎ ንለትኩም ኣብዚ ማለት እዩ ታብ ማይክሮሶፍት ወርድ ብ97 2003 ፎርማት ዝዓቀብና ኣብዝላ እታ ብፒዲኤፍ ፎርማት ዝዓቀብና ፋይል ድማኒ ኣብዚ ኣላ ማለት እዩ ሕጂ ነዚኣ ሲምፕሊ ብፍላሽ ጌርካ ዲኻ ወይ ብኢሜይል ጌርካ ዲኻ ብዝኾነ መንገዲ ነቲ ዝትደልዮ ሰብ ክሰደሉ ትኽእል ኢኻ ማለት እዩ ስለዚ ኣብ ኮምፒውተሩ ማይክሮሶፍት ወርድ ንሕዳት ዘይብሉ ኮይኑ በዚ ፒዲኤፍ ፎርማት ስታንዳርድ ፎርማት ስለ ዝኾነ ብኡ ከፊቱ ከንብቦ ይኽእል እዩ ትሕዝቶ ናይቲ ዶክመንትኻ ማለት እዩ